ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? ምኽራዊ ዘተ ዝቐርበሉ ሰዓት ኣኺሉ ኣሎ። ኣብዚ ናይ ሎሚ ሒዝናዮ ዘለና ዛዕባ ድማ ህሉው ኩነታት ጸረ ሕማም ኮሮና ቫይረስ መድሃኒትን ክታበትን ዝብል ትሕዝቶ ክህልዎ እዩ። ነዚ ልዒልናዮ ዘለና ርእስቲ ሞያዊ ምኽሪ ክህበና ኣብ ስቱድዮና ዓዲምናዮ ዘለና ፋርማሲስት መርሃዊ ደበሳይ እዩ። መርሃዊ፣ እንኳዕ ደሓን መጻኻ። ንትበና ሓበሬታኻ ኣቐዲመ ብስመይን ብስም ተኸታተልትን የመስግነካ። ከምዚ ክጠቕሶ ዝጸናሕኩ፣ እዚ ርእስቲ እዚ ኣብዚ እዋን እዚ ዓብዪ ኣርእስተ ዜና ኮይኑ ዘሎ እዩ እሞ፣ ስለዚ ቅድሚ ናብኡ ምእታውና መስርሕ ምዕባል ወይ ምትእታው ሓደስቲ መድሃኒታት፣ ክታበትን ኣሕጽር ኣቢልካ ክትገልጸልና፣ ክንደይ ከወስድ ግዜ? ኦኬ፣ መጀመርያ ኣዲብ የቐንየለይ ንሚኒስትሪ ዜና ንዝሃብኩምኒ ዕድል ማለት እዩ። ተኺልና ምስ ሓትካኒ ሕቶ ንምእታው፣ እዚ መስርሕ ምዕባል መድሃኒት ክንብል ከለና ሓደ ነዊሕ ግዜ ዝሓትት፣ ብዙሕ ጻዕርን ባጀት ዝሓትት ነዊሕ ፕሮሰስ እዩ ወይ መስርሕ እዩ። ብሓፈሽኡ ኣብ ኣርባዕተ ዓበይቲ ክፋላት ክንከፍሎ ንኽእል። እተን ሰለስተ ክፋላት ኣብ ሰብ ዝግበራ ፈተና ኮይነን፣ እቲ ሓንቲ ኸኣ ኣብ እንስሳ ዝግበር ማለት እዩ። ቅድሚ ዝኾነ ነገር ምጅማርካ ግን ሓደ ፈዋሲ ባህሪ ኣለዎ ትብሎ ኬሚካላዊ ባእታ ክህልወካ ኣለዎ። ነዚ ባእታ እዚ መጀመርያ ኣብ እንስሳ ትፍትነሉ ምኽንያት እቲ ፕሪክሊኒካል ስታዲ ዝበሃል እብረ እዩ። እቲ ቀዳማይ ማለት እዩ። ኣብዚ እንታይ ኢኻ ትገብር? ኣብ እንስሳ ንውሕስነት ወይ ዝኾነ ተጓዳኢ ባህሪ ከይህልዎ ነቲ መድሃኒት ቸክ ንክትገብር ወይ ንክትፍትን ኢልካ ትገብሮ ኢኻ፣ እንስሳ ትጥቀም ማለት እዩ። ኣብ እንስሳታት ዝኾነ ድሓን ውሕስነት ዘለዎ ዝመስል ኮይኑ እንድሕር ሓሊፉ፣ ናብቲ ናብ ሰብ ዝግበር ፈተነታት ትሓልፍ ማለት እዩ። ኣብቲ ኣብ ሰብ ዝግበር ፈተነታት ሕጂ ኣብ ሰለስተ እብረ ይመቓቐል። እቲ ፌዝ 1፣ ፌዝ 2፣ ፌዝ 3 ክሊኒካል ትራያል ይበሃል። ሕጂ እቲ ቀዳማይ እንታይ ኢልና ንእንስሳ ፕሪክሊኒካል ይበሃል። እዚ ኸኣ ክሊኒካል ፌዝ 1፣ ፌዝ 2፣ ፌዝ 3 ኢልና ንመቕሎ። ኣብቲ ፌዝ 1 እንታይ ኢኻ ትገብር? ውሑዳት፣ ካብ 20 ክሳብ 50 ሰባት፣ ጥዑያት ክኾኑሎም፣ ሕማም ዘይብሎም፣ እቲ መድሃኒት ትፍትነሎም። ሕጂ ንምንታይ ጥዑያት ሰባት ትፍትን ኣለኻ? እቲ ውሕስነት ኣብ እንስሳ ኣረጋጊጽካ፣ እቲ ውሕስነት ኣብ ሰብ ክትፍትን እንድሕር ኮይንካ፣ ሕማም ዘይብሎም ሰባት ትጥቀም። ምኽንያቱ ትርእዮ ሕማቕ ውጽኢት ትብሎሲ፣ ካብቲ ሕማም ዝመጽእ ዘሎ ካብቲ መድሃኒት ፈላሊኻ ክረኣየካ ምታን እዩ። ዳሕራይ ኣብ ሰባት ውሑስ ኮይኑ እንድሕር ኣብ ቀዳማይ እብረ ረኺብካዮ፣ ቁጽሪ ሰብ ቁሩብ ውስኽ ኣቢልካ፣ ማለት ካብ 250 ክሳብ 400፣ 500 ዝኾኑ ሰባት ኣብቲ ካልኣይ እብረ ናይቲ ኣብ ሰብ ዝግበር ፈተነ ይግበር ማለት እዩ። ኣብዚ እንታይ ኢኻ ትረክብ ሕጂ? ብዛዕባ እቲ ባህሪ ፈዋስነት ናይቲ መድሃኒት ተጽንዕ ማለት እዩ። ማዕረ ክንደይ ውጽኢታዊ ክኸውን ይኽእል። ካልእ ንእግረ መንገድኻ ተወሳኺ ሓበሬታ ናይ ውሕስነት ከኣ ትእክብ ኣለኻ ማለት እዩ። ቁሩብ ሓበሬታ ብዛዕባ እቲ እኹል ዓቐን ወይ እቲ ዶዝ ትብሎ ክንደይ ክኸውን ይኽእል ነቲ ውሱን ሕማም ንክንፍውስ ማለት እዩ። ሕጂ ኣብዚ ካልኣይ እብረ ንብል ዘለና እንታይ ኢኻ ትጥቀም? ዝሓመሙ ሰባት ኢኻ። ነቲ ክትፍውሶ ትደሊ ዘለኻ ሕማም ዘለዎም ሰባት ኢኻ ክትጥቀም ማለት እዩ። ፈዋስነት ክተጽንዕ እንድሕር ኮይንካ ማለት እዩ። ሕጂ ኣብዚ እብረ እዚ ደሓን ዝኾነ ውጽኢት እንድሕር ኣርእዩ፣ ማለት ክፍውስ ዝኽእል ድሕር መሲሉ፣ እሞ ኸዓ ቅቡል ወይ ክንጻወሮ ንኽእል ጎናዊ ሳዕቤናት ኣለዎ እንድሕር ኮይኑ ተረኺቡ፣ ብዝዓበየ ደረጃ ኣብ ብዝሕ ዝበሉ ሰባት ናብ ሳልሳይ እብረ ተሕልፎ ማለት እዩ። ኣብ ሳልሳይ እብረ ካብ 250 ክሳብ 5000 ሰባት ዝሳተፍዎ ኮይኖም፣ ሕጂ እዚ እቲ ፌዝ 3 ክሊኒካል ትራያል ይበሃል። ኣብዚ እንታይ ኢኻ ትገብር? ነቲ ዘለካ ኣብ ካልኣይ እብረ ዝረኸብካዮ መርትዖታት ክተራጉዶ ኢኻ ማለት። ተወሳኺ ሓበሬታ ኣብ ዝበዝሑ ሰባት ብዛዕባ ውሕስነት፣ ብዛዕባ ፈዋስነት ናይቲ መድሃኒት ተወሳኺ ጭብጢ ክትእክብ ኢኻ ማለት እዩ። ነዚ ምስ ሓዝካ ኢኻ፣ ብጽፉፍ ምስ ከደልካ እዚ ኩሉ መስርሕ እዚ ንሓደ መድሃኒት በቲ ዝግብኦ ፎርሙላ ተመስሪሑ ናብ ዕዳጋ ንክኣቱ ፍቓድ ትህብ ማለት እዩ። ንባዕሉ እቲ ፍቓድ ዝህብ ናይ ምሕደራ ኣካል ከኣ ንመጽናዕቲ፣ ነቲ እስኻ መጽናዕታዊ ጽሑፋት ተውጽኦ ዘለኻ ወይ ዳታ ትቕርቦ ዘለኻ ወይ ሓበሬታ ከኣ መምዩ ከሕልፈካን ከትርፈካን ከኣ ግዜ ይወስድ እዩ ኣብ ነፍሲ ወከፍ እብረ ማለት እዩ። ብሓፈሻ እዚ ፕሮሰስ እዚ ወይ እዚ መስርሕ እዚ ካብ 10 ክሳብ 15 ዓመት ዝወስድ ኣብቲ ንቡር ኣገባብ ክንርኢ ከለና ማለት እዩ። ነዚ ይመስል ብሓፈሻ ነቲ ናይ ምዕባል ናይ መድሃኒት መስርሕ። ሕራይ ጽቡቕ፣ መርሃዊ፣ ብፍላይ ኣብዚ እዋን እዚ ከምዚ ንሪኦ ዘለና እዚ ለበዳ ሕማም ኮሮና ቫይረስ ኣብ ዓለም ሙሉእ ካብቲ ኣጸጋሚ ኮይኑ ዘሎ እዩ። ስለዚ ንሕማም ኮሮና ቫይረስ ዝፍውስ ወይ ዝከላኸል ፍቱን መድሃኒት ተረኺቡ ድዩ? ገለ ገለ ማዕከናት ዜና ትሰምዖ ኢኻ፣ ዝተፈላለየ ይበሃል እዩ እሞ። ልክዕ ኣለኻ። ሕጂ ማዕከናት ዜና በሃል እዩ፣ ወላ ብውልቂ ሰባት ይሓቱኻ እዮም። ቀጻሊ ክታበት ይኹን መድሃኒት ኣለዎ ድዩ? ወላ ኣብዚ ማእከል ሓበሬታ ናይ ቴሌፎን ቀጥታዊ ደወል ዝመጽእ እውን ብብዝሒ እዚኣ ሕቶ እዚኣ ትለዓል እያ። ሕጂ እንታይ እዩ፣ ሰብ መድሃኒት ኣለዎ ድዩ ክብል ከሎ፣ ወይ ከዓ ከምዛ ዝሓትካ ፍቱን መድሃኒት ማለትካ እዩ። ፍቱን ክንብል ከለና ፍቱን ብመንጽር ውሕስነቱ ተጓዳኢ ባህሪ ከም ዘይብሉ፣ ብመንጽር ፈዋስነቱ ከዓ ናይ ብሓቂ ዝሰርሕ ከም ዝኾነ። ሕጂ ዝሓለፈ ክገልጸልካ ጸናሕኩ፣ እቲ መስርሕ 15 ዓመት፣ 10 ዓመት ይወስደልካ። ኣብ ገለ ገለ እዋን ከዓ ተቀላጥፎ ኢኻ፣ ግን ኣብቲ ዓመታት እዩ። ዝውዳእ። እዚ እንድሕር ኣብ ግምት ኣእቲና ከይድና ሲ እቲ ፍቱን ዝበሃል መድሃኒት ናይ ብሓቂ ካብዚ እዚ ሕማም ኮሮና ቫይረስ ተራእየሉ ካብ መወዳእታ ታሕሳስ 2019 ክሳብ ሕጂ እንድሕር ቆፂርናስ ናይ 4 ወርሒ ግዜ ጥራሕ እዩ ዘሎ። ኣብዚ ግዜ እዚ ክምዕብል ይኽእል እዩ ሓድሽ መድሃኒት ተይልካ የለን፣ የለን ጥራሕ ክብለካ ዝኽእል። መድሃኒት ዝተፈተነ ወይ ብውፅኢት ይኹን ዋላ ብውሕስነት ንህዝቢ ሕማም እዚ ክፍውስ ይኽእል እዩ ዝበሃል ኣብ ሰዓት እዚ የለን። ንክታበት እውን ተመሳሳሊ ነገር ማለት እዩ። ምናልባት ግን ኣብዚ እዋን እዚ ገለ ነባራት መድሃኒታት ከም ክሎሮኪን ናይ ዓሶ፣ ገለ መድሃኒታት እውን ናይ HIV ኤድስ ንሕማም ኮሮና ቫይረስ ይፍውሱ እዮም ዝብል ዘረባታት ከዓ ንሰማዕ ኣለና። እዚ እንታይ እዩ ክሳብ ክንደይ ሓቅነቱ? እወ፣ ልክዕ እዩ። ብፍላይ ንHIV መድሃኒታት ገለ ቁሩባት ስለቲ ቫይረስ RNA ቫይረስ እዩ። ቫይረሳት ኣብ ክልተ ምቀሉ፣ DNA ቫይረስ ኣለዉ፣ RNA ቫይረስ ኣለዉ። በቲ ዓይነት ስርዓተ ሓበሬታ ዝጥቀምሉ ማለት እዩ። ኣብ RNA ተመርኪሱ እዩ ዝሰርሕ እዚ ኮቪድ-19 ዘመሓላልፍ ኮሮና ቫይረስ ትብሎ። HIV እውን ተመሳሳሊ RNA ቫይረስ እዩ። ሕጂ ኣብቲ መስርሕ ምርባሕ ናይዚኦም ቫይረሳት ዝነጥፍ ሓደ ኢንዛይም ኣሎ ወይ ፕሮቲናዊ ባእታ ማለት እዩ። ንዑ ዘጥፍኡ ናይ HIV መድሃኒታት ኣለዉ እሞ ንዕኦም ከዓ ምርኩስ ምግባር ሕሉፍ ተመክሮ ብዛዕባኦም ከም በዓል ሎፒራቪር፣ ሪቶናቪር ዝበሃሉ መድሃኒታት ኣብዚ ኮቪድ-19 ዘስዕብ ኮሮና ቫይረስ እውን ክፍተኑ ከም ሓሳባት ይቐርብ እዩ። ተኣምር ቆይሙ እዩ። ንመፅናዕቲ እውን ዝቆመ ሓሳባት ኣሎ። ግን ኣብ ጭቡጥ ነገር ኣይተበፅሐን። እንተ ብውሕስነቶም ድዩ እንተ ናይ ፈዋስነት ባህሪኦም ማለት እዩ ዝተረጋገፀ ነገር ሲ የለን። ነቲ ናይ ክሎሮኪን ድሕራ ተኪርና ክንዛረብ ኮይና ግን እዚኣ ብጣዕሚ ዓባይ ርእስቲ ኮይና ዘላ ኣብ ዓለም ደረጃ። ናይ ክሎሮኪን ነገር መጀመርያ ሓደ ኒኮላስ ሙር ዝበሃል ክኢላ ናይዚ ዓውድታት ናይ ምስ መድሃኒት ዝተኣሰር ፀገማት ማለት እዩ፣ ንእሽተይ ፅሕፍቲ ውፅእ ነይሩ። ኣብኣ እንታይ እዩ ዝወቅስ? ነቲ ፈረንሳዊ ፕሮፌሰር ራውልት ዝበሃል ኣቐዲሙ ብዛዕባ ክሎሮኪን ከምዚ ዓይነት ሓበሬታታት ዘመሓላለፈ ሰብ እዩ ዝወቕሶ ማለት እዩ። ፕሮፌሰር ራውልት እንታይ ገይሩ? ኣብ 2003 ሳርስ ዝበሃል ሕማም ምሽ መፂኡ ነይሩ ኣብ ቻይና፣ እቲ ኮቪድ፣ ሶሪ፣ ኮሮና ቫይረስ 1፣ ኮቭ 1 ዘስዕቦ፣ ካልእ ከዓ ኣብ 2012 ከዓ ሜርስ ዝበሃል፣ which is Middle East Respiratory Syndrome ዝበሃል፣ ኣብዚ ሓውሲ ደሴት ዓረብ ናይ በዓል ስዑድያ ገለ ዘጋጥም ሕማም፣ ተመሳሳሊ ምዚ ናይ ሕጂ ኮቪድ-19 ዘምፅእ ዘሎ ኮሮና ቫይረስ ዝመሳሰሉ ሕማማት ክልቲኦም ክሎሮኪን ሲ ኣብ ላቦራቶሪ ማለት ኣብ ቴስት ቲዩብ ወይ ከዓ ኣብ ሰብ ዘይኮነ፣ ኣብ ሰብ ሂብካ ዘይኮነስ ኣብ ላቦራቶሪ ኣብ ደገ ተፈቲኑስ ገለ ውፅኢት ነቲ ቫይረስ ከርኢ ይኽእል እዩ ዝብል ፅሑፋት ነይሩ። ግን ብዙሕ ብርቱዕ ዝኾነ ጭብጢ ስለ ዘይነበሮ ክቕፅል ኣይተረኣየን እቲ መፅናዕትታት። ካልኣይ ደረጃ ከዓ ኣብ ፈረንሳ 20 ሰባት ኮቪድ-19 ዘለዎም ማለት እዩ፣ ነዚ መድሃኒት እዚ ተጠቂሞም ኣህዊናዮም ዝብል ሓበሬታ ኣውፅኡ። እዚ ፕሮፌሰር ሕጂ ነዚአን ክልተ ነገር፣ ነቲ ክልሰ ሓሳብ ናይ ዝሓለፈ ዓመታት ተጠቂሙን ነዚኦም 20 ሰባት ዝተፈተነሎም እዚ መድሃኒት ተመርኪሱስ እቲ ውፅኢት ኣብኦም ዝተረኣየ ፅቡቅ እዩ። ብዙሓት ካብኦም ኣይሞቱን፣ ገለገለ ምልክታት እውን ጎዲሉ፣ እቲ ኣብ ኦክሲጂን ወይ ኣብ ቨንቲሌተር ምምርካስ እውን ጎዲሉ ኢሉ ፅሒፉ ማለት እዩ። ሕጂ እቲ ዝኸፍአ ነገሩ ማለት ናይዚ ፕሮፌሰር ዘይኮነስ ብዙሓት ፀለውቲ ሰባት ዝበሃሉ ኣብ ዓለምና ከም በዓል ፕሬዚደንት ዶናልድ ትራምፕ እንታይ ክገብሩ ርኢና? ነዚ ፅሑፋት ዝምርኩስ ምግባር ወይ ናብ እዚ ፕሮፌሰር ዝበሎ ሓበሬታ ሰሚዖም ፅልዎኦም ተጠቂሞም ማለት እዩ ንህዝቢ ክኩስኩሱሉ ነዚ መድሃኒት ተራእዮም ማለት እዩ። ክሰርሕ እዩ ገለ ኢሎም። ሕጂ ዶናልድ ትራምፕ ሓኪም ኣይኮነን፣ ናይ ሕክምና ድሕረ ባይታ የብሉን፣ ግን እቲ ዝናን እቲ ስልጣንን ስለ ዘለዎ ተሰማዓይ ይኸውን ማለት እዩ። ወላ እውን ብገፊሑ እውን ጋዜጣዊ ዋዕላ ገይሩ ተዛሪብሉ እዩ፣ ይደፍኣሉ እዩ ነቲ መድሃኒት ብርኡይ። እዚ ግን በቲ ናይ ስነ ፍልጠት ኮሚኒቲ ወይ እቲ ሊቃውንቲ ብዙሕ እዩ ተኾኒኑ እቲ ዘረባታት። ምክንያቱ ክሎሮኪን ገና እቲ ዝበልናዮ ኣቐዲምና ጠቐስናዮ መስርሕ ናይ መፅናዕቲ ኣብ ካልኦት ሕማማት ሓሊፍዎ እዩ። ኣብ ዓሶ ሓሊፍዎ፣ ኣብ ሩማቶይድ ኣርትራይትስ ዝበሃል ናይ መላግቦ ሕማም ሓሊፍዎ እዩ። ኣብዚኦም ከዓ ብጣዕሚ ውፅኢታዊ መድሃኒት ክኸውን ይኽእል እዩ፣ እዩ ከዓ ኣብ ጥቕሚ ከዓ ይውዕል ኣሎ። ሕጂ እዚ ዘረባ እዚ እንታይ ኣጋጢሙ? እዚ ምስ ኣጋጠመ ብዙሕ ክሎሮኪን ሰብ ካብ ዕዳጋ ክወስዶ ስለ ዝጀመረ ክሎሮኪን ተሳኢኑ። ሕጂ ክንደይ ጉድኣት ይሓልፍ ኣሎ ክሎሮኪን? ቀዳማይ ነገር እቲኦም ብዓሶን በዚ ናይ መላግቦ ሩማቶይድ ኣርትራይትስ ዝሽገሩ ሰባት፣ ካልእ ኣሎ ሉፐስ ኤሪቴማቶስ ዝበሃል ሕማም፣ በዚኦም ሕማም እዚኦም ዝሽገሩ ሰባት ይስእንዎ ኣለዉ። ካልኣይ ነገር ዝኾነ ውፅኢት ከም ዘለዎ ወይ ፈዋሲ ባህሪ ከም ዘለዎ ከየረጋገፅና እንታይ ጌርና ኣለና? ንሰባት ነቲ ኣሉታዊ ዝኾነ ጎናዊ ሳዕቤን ናይዚ መድሃኒታት ነቃልዖም ኣለና። ገና 80 ሚእታዊት ናይ ኮቪድ-19 ዝተለኽፉ፣ ብኮሮና ቫይረስ ዝተረኽቡ ሰባት እንታይ ኢና ንብል? ምልክታት ኣየርእዩ ድዮም? ገለገሊኦም ከዓ ይሓውዮም፣ ብዙሓት እውን ዝሓውዩ ኣለዉ። ግን ክትሓዊ እናኸኣልካ እውን ብሓደ ዘይተፈተነ መድሃኒት ጎናዊ ሳዕቤን ከጋጥመካ ከሎ እውን ቅቡል ኣይኮነን። በዚ ምኽንያታት እዚ ናይ ክሎሮኪን በቲ ስነ ፍልጠታዊ መንገዲ ክንሪኦ ከለና፣ ዋላ እኮ መድሃኒት ኣይኮነን፣ ብጭቡጥ ኣይፍውስን እዩ ክንብል ኣይንኽኣል፣ ግን እቲ ዝግብኦ መስርሕ ናይ መጽናዕቲ ስለ ዘይሓለፈ፣ ቁሩብ ባያዝ ኣሎ ወይ ምድንጋራት ተፈጢሩ ኣሎ ማለት እዩ። ሕጂ ህዝቢ ከም ሓደ ውዱእ መድሃኒት ክሓስቦ የብሉን። መድሃኒት እውን ኣይኮነን ክሳብ ሕጂ ማለት ንኮቪድ-19። ንመጽናዕቲ ግን ይኸይድ ኣሎ። ስለዚ መርሃዊ፣ ኣብ ሰዓት እዚ ብፍላይ ነዚ ሕማም ኮሮና ቫይረስ ንምርካብ ዝግበሩ ዘለዉ ብዓለም ደረጃ ዝካየዱ ዘለዉ መጽናዕትታት እንታይ ይመስሉ? በርከ ዝተፈላለያ ሃገራት ተበግሶታት ወሲደን ኣለዋ። ሕጂ እንታይ መድሃኒታት ንኮቪድ-19 ልዕሊ 200 ኣፕሊኬሽንስ ኣትዩ። እንታይ ማለት ፍቓድ ንኽረክብ ማለት ካብ ዝተፈላለያ ካምፓኒታት መመልከቻታት ኣትዩ እዩ፣ መድሃኒት ክነማዕብል፣ መድሃኒት ክነማዕብል። ሕጂ እንታይ እዩ፣ መድሃኒት ከተማዕብል ከለኻ መጀመርያ ፕሩፍ ኦፍ ኮንሰፕት ተምጽእ ወይ ከዓ ነቲ ኣምር ተመንጭዎ ብክልሰ ሓሳብ ማለት እዩ። ከምዚ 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 ገይረ ንከምዚ ዓይነት ቫይረስ ሰሪሕሉ ዝፈልጥ መድሃኒት እዩ እዚ ገይረ ኢልካስ ምኽንያታዊ ነገር ተቕርብ እሞ ሽዕኡ ባጀት ንኽስልዓልካ መጽናዕቲ ንክትገብር ከዓ መንገዲ ትኸፍት ማለት እዩ። ሕጂ ልዕሊ 200 መመልከቻታት ኣትዩ ኣፕሩቫል ዝጽበ ዘሎ ወይ ፍቓድ ዝጽበ ዘሎ ማለት እዩ። ካብዚ ግን ነዚ ኩሉ እዚ ኩሉ ይኮነን መድሃኒት ክኾኑ ርዱእ እዩ። ብዙሓት ካብዚኦም መብዛሕትኦም እዚኦም መድሃኒታት እዚኦም ከዓ ሓደስቲ ይኮኑን፣ ከም ኬሚካላዊ ባእታ ተጸኒዖም ንኻልእ ሕማማት ኣብ ጥቕሚ ዝወዓሉ መድሃኒታት እዮም። ሕጂ ንምንታይ ኣብ ጥቕሚ ዝወዓሉ መድሃኒታት ንጥቀም ንብል ዘለና ኣብዚ፣ ገለገለ እቲ ኣብ እንስሳ ዝግበር መጽናዕታት ናይ ውሕስነት ናይ ገለ ኣቐዲሙ ተገይሩ ስለ ዝነበረ ብምኽንያት እዮም ካልኦት ሕማማት ነቲ ግዜ ከሕጽረልና እዩ ማለት እዩ። ምስ ሕጂ ዘሎ ኣድላይነት ናይቲ መድሃኒት ሕማም ኣብ ግምት ኣእቲኻስ ብህሉዋት መድሃኒታት እዩ ዝጅመር ዘሎ። ሕጂ ብዙሕ ፕሮጀክትታት ዘሎ፣ ሕጂ ንውድብ ጥዕና ዓለም ይኹን ንኻልኦት ዝተፈላለያ ሃገራት መንግስታትን እንታይ ብድሆ ኮይንዎም፣ ካብዚኦም ብዙሓት መድሃኒታት ክኾኑ ይኽእሉ እዮም ኢሎም ዝናሲ እቲ ሕሉፍ ተመክሮ ኣብ ግምት ኣእቲና፣ ብዙሓት ረቋሒታት ኣብ ግምት ኣእቲናሲ ውሑዳት እሞ ከዓ ናይ ብሓቂ ዓቢ ተኽእሎ ዘለዎም መድሃኒት ክኾኑና ኣብ መጻእስ ኣብኦም ነውፍር ዝብል ሓሳብ መጺኡ ማለት እዩ። ሕጂ ብዝዓበየ ክጠቕሳ ዘለኹ ሕጂ ናይ WHO ወይ ከዓ ውድብ ጥዕና ዓለም መጀመርያ እዚኣ ሶሊዳሪቲ ወይ ከዓ ናይ ሓድነት ናይ ውህደት መጽናዕቲ ትበሃል፣ ካብኦም ይሓስብ ኣሎ። እቲኣ መጽናዕቲ ነቲ ኩሉ ናይ መስርሕ ምዕባል መድሃኒት ክኽተሎ ዝግብኦ ጽዑቕ ዝኾነ መስርሕ ትሓልፍ ኣይኮነትን፣ ሲምፕል እያ። ቁሩብ መባእታዊ ሓበሬታ ብዛዕባ እቲ ሰብ እንታይ ወሲዱ እንታይ ከ ውጽኢት ሒዙ ተፋንዩ ማለት እዩ። ሞይቱ ድዩ ወላ ኣብ ሆስፒታል ድዩ ወጺኡ ወላ ኣብ ኦክሲጅን ድዩ ኣሕሊፍዎ እቲ ግዜ፣ ከምኡ ጥራሕ እያ ትእክብ። ግን መዓት ሰባት እዮም ክሳተፍዋ። 90 ሃገራት፣ ካብ 19 ተኻኢሉ ክሳብ ኣማኢት ኣሽሓት ሰባት ክሳተፍዋ እዮም። ሕጂ መባእታዊ ሓበሬታ ክትእክብ እሞ ኣርባዕተ መድሃኒታት መምያ ኣላ። እቲ መድሃኒታት ኣብ ምንታይ ተመርኩሳ መምያቶም? ሓደ ኣብቲ ሕሉፍ ብዛዕባ ፈዋስነቶም ንኻልኦት ተመሳሰልቲ ቫይረሳት ዘለና ሪከርድ ማለት እዩ። ካልኣይ ኣብቲ ናይ ውሕስነቶም ዘሎ ሕሉፍ ሪከርድ። ሳልሳይ ከዓ ተሰሪሖም ተመጺኦም ከ ብዋጋ ይኹን ብቐረብሲ ንክንደይ ሰባት እዮም ክቕረቡ ዝኽእሉ? ነዚ ኣብ ግምት ኣእትያ ኣርባዕተ መሪጻ። ሕጂ ሓደ ሬምዴሲቪር ዝበሃል ኣቐዲሙ ንኢቦላ ዝምዕብል ዝነበረ ግን ኣብ ኢቦላ ውጽኢታዊ ኣይኮነን ተባሂሉ ዝተረፈ መድሃኒት ብዙሕ ዝተጸንዐ ነገር ብዛዕባኡ ኣሎ። ንኢቦላ ኢልካ ክጽናዕ ከሎ ገንዘብ ተወፊርዎ እዩ። እቲ ውሕስነት ገ ዝበሃል ተፈሊጡ እዩ። ሕጂ ንኮቪድ-19 ዘምጽእ ኮሮና ቫይረስ 2 ግን ይሰርሕ ኣይሰርሕን ንኽጽናዕ እዩ ማለት ተመዚዙ ኣሎ። ካልኣይ እዚ ክሎሮኪን፣ ሃይድሮክሲክሎሮኪን፣ ዋላ እኮ እቲ ሳይንቲፊክ ኮሚኒቲ ወይ እቲ ሊቃውንቲ ንብሎም ናይ ዓለምና ኣይቀበልዎ ከም መድሃኒት፣ ንምንታይ WHO ድሒሩ ከእትዎ ኣብዚ መጽናዕቲ ወሲኑ? ምኽንያቱ ጌና ጌና ወላ ሓንቲ ብዛዕባኡ ዝተፈልጠ ዘየለ ክንሱስ ኣብ ዓለም ኣብ ተጠቃምነት ይውዕል ስለ ዘሎ ብገፊሕ ማለት እዩ። ስለዚስ ይሰርሕ ድዩ ይሰርሕን ምንጋር ክልቲኡ መጽናዕቲ የድልዮ እዩ። ኣይሰርሕን እዩ ክትብል ተኾይንካ ብመጽናዕቲ ኢኻ ትበጽሖ፣ ይሰርሕ ክትብል ተኾይንካ ኣብ መጽናዕቲ ኢኻ ትበጽሖ። ስለዚ እቲ ዘምጽኦ ዘሎ ኣብቲ ናይ ኣፋውሳ ናይዚ ሕማም እዚ ሓድሽ ኣገባባት ሲ በዚ መጽናዕቲ ጌርናስ ኣንፈት ነትሕዞ ንኽብሉ ኢሎም ኣእትዮሞ ማለት እዩ። ሳልሳይ እዛ ሎፒናቪር ሪቶናቪር ዝበሃላ ናይ HIV መድሃኒታት፣ HIV RNA ቫይረስ እዩ። ሓደ ደሰይም ፕሮቲናዊ ኢንዛይም ተጠቂሙ እዩ ዝራባሕ። ልክዕ ከምዚ ናይ ኮቪድ-19 ዘምጽእ ኮሮና ቫይረስ፣ እዚ እውን ክሰርሓሉ ይኽእል ተባሂሉ ኣብ ቻይና ብ199 ሰባት ተሳትፍ መጽናዕቲ ተገይራ። ግን እቲኦም ዝተፈወሱን እቲኦም ዘይተፈወሱን ክልቲኦም ማዕረ ውጽኢት ሒዞም ስለ ዝወጹ፣ እዚ መድሃኒት ተጠቂምካሉ ተጠቀምካሉንስ ብዙሕ ለውጢ ከምፅእ ኣይክእልን እዩ ብዝብል መደምደምታ ተዓፅዩ። ውድብ ጥዕና ዓለም ግን እቲኦም ኣብ ቻይና በዚ መድሃኒት ዝተፈወሱ ሕሙማት፣ እቲኦም ሕሙማት ኣብ ጥቓ ሞት ዝበፅሑ ዝተወፅዑ ሕሙማት ስለ ዝነበሩ፣ መድሃኒት ከዓ ፅቡቅ ገይሩ እቲ ሕማም ምስ ኣድመዓልካ እንተወሲድካዮ ብዙሕ ግዜ ውፅኢታዊ ስለ ዘይከውን፣ እዚ ዝገበርኩሞ መፅናዕቲ ሲ ሙሉእ ሙሉእ ነዚኦም መድሃኒታት እዚኦም ከገልፎም ኣይክእልን እዩ ዝብል ሓሳብ ስለ ዝነበሮ ብኣገባብ ንክፅናዕ ኣእትይዎ ሓፂዎ ማለት እዩ። ራብዓይ ከዓ እዚ ድሒረ ዝጠቐስክዎ ሕዋስ ኮይኑ ሎፒናቪር ሪቶናቪር ኢንተርፌሮን ቤታ ዝበሃል ተወሳኺ ባእታ ወሲኾም ክፍትንዎ ከዓ። እቲ ኢንተርፌሮን ቤታ ዝበሃል ነቲ ረኽስታት ምስ ኒሞንያ ዝተሓሓዝ እሞ ከዓ ነቲ ቫይረስ ንክኣቱ ናብቲ ዋህዮታት ዘጠዓዕም እንታይ ዝበሃል እዚ ነድርታት ንዑ ኣብ ምንካይ እዩ ተራ ዝፃወት። እቲ ቫይረስ ንኸይኣቱ ናብ ዋህዮታትና ከዓ ዕንቅፋት ትፈጥር ማለት እዩ። ሕጂ ምስዚኦም ፀረ ቫይረስ ንHIV ዝነበሩ ተሓዊሱ ከዓ ንሱ ከዓ ከመይ ይመፅእ ውፅኢቱ? እዚኦም ኣርባዕተ እየን ተሓፂረን ማለት እዩ። እዚኣ እንታይ እያ ሕጂ? እታ ሶሊዳሪቲ ትበሃል ናይ ሓድነት መፅናዕቲ። ካልእ ናይ ፈረንሳ ኣላ። ናይ ፈረንሳ መፅናዕቲ ከዓ ዲስካቨር ትበሃል ኣላ። ልክዕ ነዚኦም መድሃኒታት እዚኦም ብተመሳሳሊ ረቋሒታት ኣእትያቶም ኣላ። በጀካ ንክሎሮኩዊን፣ ንክሎሮኩዊን ኣየእተወቶን ማለት እዩ። ንሃይድሮክሲ ክሎሮኩዊን ጥራሕ ኣእትያቶ በይኑ፣ ካልእ ፍልይ ብዘየብል ኣገባብ፣ እንታይ ግን እቲ ዝሳተፍ ኣብኡ ብዝሒ ሃገራት ሸውዓተ እዮም። እቲኦም ሰባት ከዓ ክሳብ 3000 ኣቢሎም በፅሑ፣ 3000 ክሳብ 3200፣ ካብኦም ከዓ ርብዒ ካብ ፈረንሳ እዮም ማለት እዩ። እዚኣ ብፈረንሳ ትምራሕ ዲስካቨሪ ትበሃል። ሕጂ ግን በቲ ሳይንቲፊክ ስታንዳርድ ወይ ከዓ ሳይንሳዊ መለክዒታት ኩሉ ደረጅኡ ዝሓለወ ዓቢ መፅናዕቲ፣ ዝዓበየ መፅናዕቲ ኢንፋክት ብተዓፃፃፊ ዝብልዎ ዘሎ እዚ 5000 ሰባት ኣብ ውሽጢ ሓደ ወርሒ ኣሳቲፉ ዘሎ ናይ ዓባይ ብሪጣንያ መፅናዕቲ ማለት እዩ፣ ናይ UK። ኣብ ዓባይ ብሪጣንያ እንታይ እዮም ገይሮም ዘለዉ? ሓደ ንኩሉ ዝቐረበ ናብቲ ናይ ብሓቂ መድሃኒት ክምዕብለሉ ዘለዎ ኣገባባት ዝቐረበ መፅናዕቲ ይሰርሑ ኣለዉ። ንሱ ከዓ 5000 ሰባት ገይሮም እዮም ገብርዎ። ሕጂ እዚ ብጣዕሚ ብዘይ መጠን ዓብዪ ማለት እዩ። እቲ ኣገባባት ኩሉ ተኸቲልካ ክትገብሮ ድሕር ኮይንካ ዓብዪ ዝኸውን ዘሎ። እዚ ሕጂ ኣብ ዝመፅእ ኣዋርሕ እቲ ገለ ቀዳማይ ሓበሬታት ክንህብ ኢና ኢሎም ክሳብ ወርሒ ሰነ ይብሉ ማለት እዩ፣ ኩነታት እንተዘይተቐይሩ። እዚኣ እንታይ እያ? እቲኣ ሪካቨሪ ትበሃል ማለት እዩ። ካልእ በብወገኑ ኣብ ዝተፈላለየ ሃገራት በብናቱ መንገድታት ዝተፈላለዩ ዩኒቨርሲቲታት ማእለያ ዘይብሉ መፅናዕትታት ይገብሩ ኣለዉ። ግን እተን ቀንዲ ዝረኣያ ዘለዋን ናብቲ ዝዓበየ ደረጃ ምስ በፅሓ ከዓ እቲ ዝዓበየ ምወላታት ንምዕባል መድሃኒት ክወስድኦ ትፅቢት ዝግበረለን እዚአን መፅናዕትታት እዚአን እየን። ሕራይ ጽቡቕ፣ ፋርማሲስት መርሃዊ ደበሳይ፣ ዝኸበርኩም ተኸታተልቲ ኣብዚ ልዒልናዮ ዘለና ኣርእስቲ ሕቶ ርእይቶ ወይ እውን ሓበሬታ ምስ ዘለወኩም በቲ ልሙድ ቁጽሪ ቴሌፎናትና 12 24 74 ደዊልኩም ንፋርማሲስት መርሃዊ ደበሳይ ክትረኽብዎ ትኽእሉ ኢኹም። ሕራይ ከም ዝበልካዮ ብዙሕ መጽናዕትታት ይካየድ ኣሎ መርሃዊ። ስለዚ ኣብ ምዕባል ክታበትከ ብፍላይ ወይ ክታበት ኣማዕቢልካ ንምትእታው ክንደይ ግዜ ይወስድ ወይ መደባት ኣሎ ድዩ? ኣብ ከመይ ኩነታት ትርከብ ብዛዕባ እዚ ኮቪድ 19? ሕጂ ናብ ክታበት ድሕሪ መፂና ቁሩብ ተነቃፊ ይኸውን እቲ ኣርእስቲ። ሕጂ ንምንታይ እዩ ብዓብዩ ክታበት ንመን እዩ ዝወሃብ ተልና መከላኸሊ እዩ ክታበት ሓቀይ። ብጥዑይ ኢልካ ከለኻስ ሓደ ሕማም ንኸይመፀካ ትወስዶ ነገር እዩ። ሕጂ መድሃኒት ወሲድካ ገለ ጎናዊ ሳዕቤን ወይ ከዓ ዘይውሑስ ነገር መድሃኒት ወሲድካስ ትቕበሎ ኢኻ። ንምንታይ እቲ ሕማም እውን መድመዓለይ ነይሩ ይኸውን፣ ስለዚስ ሪስክ ወሲደ ፈቲነ ትብል ሓሚምካ ስለ ዘለኻ። ክታበት ትወስድ ከለኻ ግን ንሓደ ብሕጂ ክመፀካ ድዩ ዘይክመፀካ፣ ዘይክትሓምም እውን ትኽእል ኢኻ ድሕሪ እቲ ኣገባብ ናይ ምክልኻል ተኸቲልካዮ። ክንምለስ ኢና፣ ቴሌፎን ኣለና። ኦኬ፣ መርሃዊ። ሃሎ። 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 ሃሎ፣ ሃሎ። ሰላም። ደሓን ዶ? ሄሎ። መርሓባ፣ መርሓባ። ደሓን ዶ? ቀጽል። በሺር፣ ድምፂ ካብ ከረን። ዓበይ። ሕራይ ቀጽል። ሃሎ። ሓንቲ ሕቶ ደለ ሓተኩም ደለ ንመርሃዊ። ሕራይ ቀጽል። ኣትዮም ዝሓወዩስ ኣብ ሆስፒታል ተዓቂቦም ዘለዉ እንታይ መድሃኒት ወስዱ፣ ብምንታይ ኸ ሓውዩ? ኦኬ። ሕራይ፣ ሕራይ፣ የቐንየልና። መርሓባ። ሕራይ። ካልእ ቴሌፎን ኣለና ድዩ? ሃሎ። ሃሎ፣ ሰላም። ሕራይ ቀጽል መርሃዊ። ሕራይ፣ ነዚኦም ዝሓመሙ ኣብ ሆስፒታል ዘለዉ እንታይ መድሃኒት ይወስዱ ዘለዉ ኢሉ። ሕጂ መድሃኒት የብሉ እንተኢልና ግን ከዓ ሰብካ ተዓቂቡ ኣብ ሕክምና፣ ሕክምናዊ ኣልያ ግበረሉ ኣሎ ንብል ምሽ። ሕጂ እንታይ እዩ፣ ኩሉ ሻዕ ኣፋውሳ ኣብ ክልተ ይምቀል። እቲ ሓደ እቲ ሓቀኛ መድሃኒት ነቲ ሕማም ዝፍውስ እዩ። እቲ ሓደ ግን ሳፖርቲቭ ንብሎ። ሳፖርቲቭ እንታይ እዩ? ነቲ ምልክታት ኣብ ምንካይ ዝሕግዘና ኣፋውሳ። ሕጂ እዚ እንታይ እዩ? ድጋፋዊ ማለት እዩ። ትድግፎ ኣለኻ ነቲ ሕሙም። ሕጂ እቲ ምልክታት እንታይ እየን እንተኢልና ምስዓል ኣሎ፣ እዚ ምሕርሓር ገበሩ ኣሎ፣ ብርቱዕ ረስኒ፣ ናብ ብርቱዕ ረስኒ ካብ ኩሉ መራሒት ማለት እዩ። ዝተፈላለየ ካልእ ምልክታት ኣሎ፣ ዲሃይድሬሽን ወይ ከዓ ድርቀት ኣካላት ከጋጥሞ ይኽእል ድሕሪ ውፅኣት ገይሩሉ ገለ። ሕጂ ነዚታት ኣብ ግምት ብምእታው እቲ ሳፖርቲቭ ዝበሃል ኬር ይወሃቡ። ሕጂ ቫይታሚን ሲ ይወስዱ እዮም። ከከም ኣድላይነቱ ከዓ እዚ ፈሳሲ ይወስዱ እዮም ብመንገዲ ኢንፊዥን ማለት እዩ። ከከምቲ ኩነታቶም ድኻም ኣካላት ዘለዎም ሓይሊ ክትቦም ስለ ዘለካ። ካልእ ብዓብዩ ከዓ ናይ ረስኒ መድሃኒት ማለት እዩ። ረስኒ ማራ ድሕር በርቲዕዎ ከም በዓል ፓራስታሞል ገለ እናገበርካ ሕጂ እዚ እዩ ይፍወሱ ደው ገሌና። ቴሌፎን ክንህቦም ተዓዘብቲ። ሃሎ ሃሎ ሃሎ። ስልጣን ካብ ኣስመራ። ሕራይ ቀፅል። ንፋርማሲስት እየ ክኣቶ ደልየ። ኤርትራ በዚ ሒዛቶ ዘላ እስታይ ማለት እዩ። ሕጂ ንምሳሌ ዝተፈላለየ ዓይነት መድሃኒትስ ኣለማት ይጥቀሙ ኣለዉ። እስካዕ በል ድምፂ ቁሩብ ትሕትና ኣሎ መስለኒ። ዝተፈላለየ ዓይነት መድሃኒት ኣለማት ይጥቀሙ ኣለዉ መስለኒ። ኣብ ኣሜሪካ ከም ሌጋል እውን ኣፅዲቆሞ ኣለዉ ንሰምዕ ኣለና ኣብ ሚድያታት ማለት እዩ። ሕጂ ኤርትራስ ኣብዞም ዝተተሃዙስ እንታይ ዓይነት ዝጥቀምዎ ነገር ኣለዎ? መድሃኒት ሰብ ምስ ኣትወስ እንታይ ዓይነት መድሃኒት ይጥቀሙ? ሕራይ፣ ልክዕ ምስዚኣ ኣቐዲሙ ሓሊፉ ዝፀንሐ ትኸይድ እንታይ ይጥቀሙ ከም ዝበልናዮ እቲ ሳፖርቲቭ ዝበሃል ወይ ከዓ ነቲ ምልክታት ኣብ ምጥፋእ ዝሕግዘና ድጋፋዊ ዝኾነ ነገር፣ ፈሳሲ ክወስዱ ይኽእሉ፣ ቫይታሚን ክወስዱ ይኽእሉ፣ እዚ ናይ ረስኒ መድሃኒት ፓራስታሞል ክወስዱ ይኽእሉ፣ ብሩፈን ክወስዱ ይኽእሉ። ከከምቲ ሕሙም ዘርኣዮ ምልክታትን ማዕረቲ ድኻም ዘርእዮ ዘሎን ነናቱ ነቲ ኩነታቱ ንምሕያሽ ደኣ እምበር ነቲ ቫይረስ ንክትቀትል ኢልካ ትህቦ መድሃኒት ክሳብ ሕጂ የለን። ወላ ኣሜሪካ ክሎሮኪን ይመረፅ፣ ወላ ናይ HIV መድሃኒታት ይመረፁ ብዘየገድስ፣ ኣባና ግን ክሳብ ሕጂ እቲ ሳፖርቲቭ ኬር ጥራሕ እዮም ዝወስዱ ዘለዉ። ዝኾነ ነቲ ቫይረስ ክትቀትል ኢልካ ትህቦ መድሃኒት የለን ኣብዚኣ ሰዓት እዚኣ ማለት እዩ። ሕራይ መርሃዊ፣ ኣብታ ጀሚርናያ ዝነበርና ምናልባት እዚ ናይ ክታበት ኣብ ምዕባል ከመይ ደረጃ በፂሑ ኣሎ ንብሎ ኣለና? እወ፣ ሕጂ ኣብ ናይ ክታበት እንታይ ኢለ ተነቃፊታት ኣርእስቲ ኢለ፣ ንምንታይ እቲ ጥዑይ ስለ ዝወስዳ ዘሎ ነቲኣ ክታበት ኢና። ጥዑይ ኮይንካ ክትከላኸልካ ንሓደ ነገር እሞ ዘይሓሰብካዮ ካብቲ ክታበት ድሕር ፀገም ኣጋጢምካ ክትቅበሎ ኣይትኽእልን ኢኻ። ሕጂ ኣብ መስርሕ ናይ ኣፕሩቫል ወይ ከዓ ፍቓድ ክትህብ ከለኻ ንክታበት ዝያዳ ስትሪክት ትኸውን፣ ትርር ዝበለ ኣገባብ ክሓልፍ ኣለዎ ማለት እዩ። እቲ ኣብቲ ምንዋሕ ግዜን ኣብቲ ሕጂ እውን ክኸልፈልካ ቴሌፎን ኣሎ። ሃሎ ሃሎ። መርሓባ። ሰላም። ከመይ ትውዕል? መርሓባ። መጀመርያ ርሑስ በዓል ፋሲካ። የቐንየልና። ቀፂለ እንታይ ክብሎ ደልየ፣ ኣብ ሎሚ ግዜ ሲ በዚ ሕማም ኮሮና ዘይተሻቐለ የለን። ድምፂ ትሕትና ኣሎ ምናልባት። ኣብ ሕብረተሰብና ዘሎ እምነት ከም በዓል ፃዕዳ ሽጉርቲ፣ ሌሚን፣ ሽንፋዕ፣ ጀንጀቢል፣ እዚ ይጠቅም እዩ ዝበሃል ዘሎ ስጋብ ክንደይ እዩ? ሕራይ። ዕምሪ ጀድሪስ እየ ካብ ዓዲ ቀይሕ። ሕራይ፣ ፅቡቅ ሰሚዐካ። መርሓባ። እሺ። ሕራይ፣ እዚኣ ሕቶ። ሃሎ። ሄሎ። መስለኒ። ሃሎ ሃሎ። ከመይ ውዒልኩም? ሰላም። መስገን። ዮሃንስ ሰረቐ ካብ ገዛ ባንዳ። ሕራይ፣ ቀፅል። ሕቶ ነይራኒ፣ እንታይ ምስለካ እዚ ኣይደንቲፊኬሽን ሜተድ ናይ ኮሮና ቫይረስ እንታይ ዓይነት ሲስተም ኢና ንጥቀም ዘለና? ኤንድ እቲ ንጥቀመሉ ዘለና ሲስተምስ ዊዝን ክንደይ ደቃይቕ ሰዓታት እዩ ክርከብ ዝኽእል እቲ ሪዛልት ማለት እዩ? ሓንቲ ሕቶ። ኤጌን ከ እንታይ ኣብ ቲቪ ገለ ብማስ ሜድያ ከም ትሪኦ ሲ እዚ ናይ ፕላዝማ ገለ ተጠቂምካ ሲ ታሽሙ ክትሕውየሉ ትኽእል መገድስ ይፍጠር ኣሎ መስለኒ እሞ ከመይ እዩ እንጥቀመሉ ኣለና ዲና? ከመይ ዓይነት ሜዲኬሽን ኢና ንጥቀም ዘለና ማለት እዩ ክብል ደልየ ነይረ። ልክዕ፣ ሕራይ ሕራይ። ሕራይ፣ የቐንየልና። እሺ፣ ሕራይ፣ ኣብቲኣ ቀዳመይቲ ናይ ናይ ዓዲ ቀይሕ እቲ ባህርያዊ ነገራት ክጠቕሶ ዝፀንሐ ፃዕዳ ሽጉርቲ፣ ጅንጅብል፣ በርበረ ገለ፣ እዚ ጅሃብ ቅድም ዝበሃል ዝፀንሐ ከም ብሂል ልሙድ ነገር እዩ ማለት እዩ። በርበረ፣ ፃዕዳ ሽጉርቲ ኣብ ብዙሕ ሕማማት ዝጠቅም ትሕዝቶ ኣለዎ። ከም ፀቕጢ ደም ይኹን ምኽሳዕ፣ ግዝፊ ኣካላት ገለ ኣብ እዚ ፕሩቭን ማለት እዩ፣ ብሳይንስ ዝተረጋገፀ ከምኡ ውፅኢት ኣለዎ። ድሮ ከማን ናይ ገለ ባእታታት ናይ በርበረስ ኣብ ከምዚ ዝጥቀመሎም ኢና። ሕጂ ግን ብዛዕባ ሓደ ቫይረስ ዘምፅኦ ሕማም ኢና ንዛረብ ዘለና። እቲ ቫይረስ ሲ ኣትዩ ዝቐትሎ ኬሚካል ክህሉ ኣለዎ። ሕጂ እዚ ኣይሰርሕን እዩ ኮና ንብዘና። እዚ ድሕር ሰርሕ ኢና ክንዛረብ ኮይንና ግን ኣፍና መሊእና ማለት እዩ። በቲ ዝበልኩኹም መስርሒ ኣቐዲመ ክዛረብ ዝፀናሕኩ መስርሕ ናይ ምዕባል መድሃኒት ኣብቲ ቀዳመይቲ ስቴጅ ቅድሚ ብእንስሳ ምብፃሕካ ገለሲ ሓደ ንፅል ኬሚካላዊ ባእታስ ክተውፅእ ኣለካ። ኣብ ፃዕዳ ሽጉርቲ ከምዚ ዝበሃል ከምዚ ትሕዝቶ ዘለዎ ፕሮቲን ድዩ ካርቦሃይድሬት ድዩ ወይ ከምዚ ወይ ሓደ ኬሚካል ንከምዚ ይጠቅም ኢልካ እሞ ትዛረብ ኤክስትራክሽን ጌርካ ፈተነ ጌርካ ናይ ውፅኢታውነት ፈተነ ጌርካ ኢኻ ኣብ መወዳእታስ ኣብ መደምደምታ ትበጽሕ። ሕጂ ይፍውሶ እዩ ኮሮና ቫይረስ ክንብል እንተኾይናስ ብሓቂ ሓደ ፈዋሲ ባእታ ክህልዎ ኣለዎ። ነዚ ግን ዘረጋገጾ ሰብ የለን። ሕጂ ወላ እውን ከም ዝበልናዮ ድጋፋዊ ሓገዝ ይህብዎ ኣሎ ይኸውን ነቲ ሰብ። ንሓደ ክህንጥስ ዝውዕል ኣፍንጭኡ ዝተሰሰረ ገለ ነገር ኣጭኒኻ ዓጢንካ ክተዕግሶ ትኽእል፣ ንምስዓል ክተጉድሎ ትኽእል፣ ንረስኒ ጨርቂ ማይ ዝሑል ኣጠልቂኻ ክተጉድሎ ትኽእል። ግን ነቲ ሕማም ነቲ ቫይረስ ትቐትሎ ኣለኻ ዲኻ? ኣይትቐትሎን ኢኻ። ሕጂ እንታይ ማለት እዩ? ክቐትሎን ዘይትቐትሎን ግን በቲ መርመራ፣ ሳይንሳዊ መርመራታት ክሓልፍ ኣለዎ ማለት እዩ። ምናልባሽ ኣብዛ ድሒራ ዝመፀት ሕቶ ናይ ሓውና ከዓ ብዛዕባ መጀመርያ እቲ ብኸመይ ዲቴክት ትገብሮ ወይ ብኸመይ ይፍለጥ ማለት እዩ። ኣብዚኣ ሕጂ መጀመርያ ቴስት ስትሪፕ ኣሎ። ቴስት ስትሪፕ ማለት ከምዚኣ ሳምፕል ጌርካ፣ ፈሳሲ ጌርካ ራን ጌራስ ኣብ ሽዑ ሽዑ ትነግረካ ኢሚዲየትሊ ማለት እዩ። እሳ ግን እንታይ መባእታዊ ሓበሬታ ትነግረካ። ቴስት ስትሪፕ እንታይ ማለት እዩ? እቲ ፔፐር ሲ ኣብኡ ኬሚካልስ ይንፀፉ እሞ እቲኦም ኬሚካልስ ሕጂ እንታይ ኣንቲቦዲ እንድሕር ኣፍርዩ ኮይኑ ኣካላትካ ነቲ ዝድለ ዘሎ ቫይረስ ነቲኦም ኣንቲቦዲ ይሕዞም ገለ ሕብሪ የርእየካ፣ ከምዛ ናይ HIV ትመስል። ሕጂ እዚ ግን ውዱእ ኣይኮን፣ ምክንያቱ እቶም ኮሮና ቫይረስ ብዓይነትን ብብዝሕን ብዙሓት እዮም። ንሳ ፖዚቲቭ ኢላትካ ማለት ሲ ብቴስት ስትሪፕ ክትውድኦ ይትኽእልና። ስለዚ እታ ምንታይ ትሓልፍ? ናብ ዝዓበየ ኮንፊርሜሽን ቴስት ኣይሱ PCR ተታቱ ማለት PCR ፖሊሜሬዝ ቼን ሪኣክሽን ዝበሃል ፕሮሰስ እዩ። ሕጂ እንታይ ዝገብር? ነቲኦም ነቲ ሳምፕል ቁምሶ ምስ ወሰድካ ነቲ RNA ኣብቲ ቫይረስ ዘሎ ኣራቢሑ ክረአ ዝኽእል ወይ ክዕቀን ዝኽእል ኣገባብ ኣቕሪቡ ሽዑ እቲ ሲኮንስ የርእየካ ማለት እዩ። ሕጂ እዚ ሙሉእ ሶፊስቲኬትድ መሳርሒ እዩ። ብሓደ ሓፂር ዘረባ ምናልባሽ ሙሉእ እቲ መልእኽቲ ዘይክሕልፎ ክእል እየ፣ ግን PCR ይበሃል እቲ መስርሕ። ብምንታይ ኢኹም ትጥቀሙ እንዲልኒ? ቴስት ስትሪፕ ንቕድም ኢኒሻሊ፣ ዳሕራይ ብPCR ከዓ ኮንፊርም ትገብር ማለት እዩ። ፖሊሜሬዝ ቼን ሪኣክሽን። ኣይ ጽቡቕ፣ መርሃዊ፣ ክንኮላልፈካ ጸኒሕና ኣብዛ ናይ ክታበት፣ ብፍላይ ክታበት ቀንዲ እንድያ ንምዕባላ ንምትእታዋ ክሳብ ክንደይ ከቢድ? እወ፣ ሕጂ ኣብታ ናይ ክታበት ኣብ ምንታይ በፂሕ ኢልካ ነይረ? ክታበት ተመሳሳሊ ፕሮሰስ ሓልፍ፣ ግን እቲ ፕሮሰስ እንታይ ይኾን ኣብዚ ሞር ትርር ትብል፣ ምክንያቱ ንጥዑያት ሰባት ስለ ዝወሃብ ዘሎ ዝኾነ ናይ ውሕስነት ፀገም ወይ ገለ እንድሕር እዩ እቲ መድሃኒት ወይ ፀገም ኔጋቲቭ ኣውትካም ድሕር ከርኢ ኮይኑ እቲ ፔሸንት ካብቲ ክታበት ክፅወር ስለ ዘይክእል ማለት እዩ። ሕጂ ኣብ ናይ ክታበት ዝተገብረ ገስጋስ ኣሎ ዶ ወይ ምንታይ ደረጃ በፅሕ እንድያ ነይረ እንታይ ሕቶ ኣሎ ብዙሕ ከማን። ሕጂ ኣብ መድሃኒት ኢልና ክሳብ ልዕሊ 200 ኣፕሊኬሽንስ ኣትዩ ኢልና፣ ኣብ ናይ ክታበት ክሳብ 70 ኣፕሊኬሽንስ ኣትዩ። 70 ዝተፈላለያ ካምፓኒታት ሲ መመልከቻ ከእትዋ ከለዋ ክታበት ንኸማዕብላስ ብጣዕሚ ብዙሕ እዩ እቲ ቁፅሪ። ነዚ ኩሉ እዚ እውን ክትምውል ኣይትኽእል፣ ነዚ ኩሉ እዚ ክተለልዮ ከማን ኣሸጋሪ እዩ። ሕጂ ልክዕ ከምቲ መድሃኒት መሰረት ክህልወካ ኣለዎ፣ ኣምር ክተማዕብል ኣለካ። ብምንታይ እዚ ክታበት እዚ ኣማዕቢልካዮ፣ ንምንታይ ክሰርሕ ከም ዝኽእል ከዓ ቁሩብ ክተእንፍት ክትእል ኣለካ ብክለሰ ሓሳብን ብሕሉፍ ተመክሮን ማለት እዩ። ሕጂ ኣብ ሰዓት እዚ ከዓ ከመይ እዮም ገብሩ? WHO እንታይ ኢሉ ኣሎ? መጀመርያ እቶም 70 ክታበታት ዘለዋ ክፃርያ እየን። ናብቲ ቀዳማይ እብረ ፈተነ ኣብ ሰብ ዝኣትዋ ሸሞንተ ጥራሕ እየን ፍቓድ ክረኽባ። ካብዚአን ሸሞንተ ኣብቲ ቀዳማይ እብረ እንታይ ኢልና ናይ ውሕስነት ምስ ተፈተነ፣ ናብ ካልኣይ እብረ ክንደይ ክሓልፋ እየን? ሽዱሽተ ቤስት ዝበሃላ። ኣብ ውፅኢታውነት ምስ ረኣየ ካብተን ሽዱሽተ ሰለስተ ቤስት ክበፅሐን። ሰለስተ ቤስት ኣብ ሳልሳይ እብረ ምስ በፅሓ ሕጂ እቲ ዝዓበየ ምወላ ክረኽባ እየን፣ ላርጅ ስኬል መፅናዕቲ ክግበረለን ማለት እዩ፣ ብዝዓበየ ደረጃ ንክፅንዓ ማለት እዩ። ሕጂ ኣብዚ መን እያ ዘላ እታ መራሒት? ሞደርና ትበሃል ካምፓኒ። ሞደርና ምስ ሳይኖቫክ ናይ ቻይና፣ ሶሪ፣ ሳንካዚኖ ደኣ። ሳይኖቫክ ድሒራ ዝመፀት በይና። ሳንካዚኖ ናይ ቻይና። ዘለና ቴሌፎን ኣለና መርሃዊ። ኦኬ። ሃሎ። ሃሎ። ኣቤት። ሰላም፣ ቀፅል። ናብ ስቱድዮ። Yes. ቀፅል፣ ቀፅል። ኣብዛ ናይ መርሃዊ እንዲኻ ክትሓትት ደልየ። ኦኬ። ቴሌቪዥንካ ከተትሕታ ዝኸበርካ ተኸታተል። ሕጂ እንታይ እታ ሕቶ ኣነ ዝሓታ? ቀፅል፣ ቀልጥፍ። እዛ ናይ ኮሮና ቫይረስ ናይዚ ሕጂ መፂኡና ዘሎ ሲ ምናልባት መድሃኒት ኣይተረኽቦን፣ ነቲ ኮሮናስ ዝቐትል ኣይኮነን ትብል መልሲ ሰሚዐ ሕጂ። ኣብቲ ናይ ለንቅነ ግን ሰለስተ ሰባት ሓውዮም ወፂኦም ትብል ከዓ ፅቡቕ ብስራት ሰሚዕና። ብኸመይ ደኣ ኣሎም እሞ ተፈሊጦም ደኣ ብኸመይ እዮም ነፂሮም፣ ብኸመይ ተፈሊጦም እዮም እሳቶም ናፃ ምዃኖም ደኣ እንድሕር እቲ ቫይረስ ዘይተቐተለ ኮይኑ? እዚኣ ኢኻ ሓትት ደልየ። ሕራይ፣ ሕራይ። ሕራይ፣ የቐንየልና። ካልእ ቴሌፎን ኣለና ድዩ? ሃሎ። ሄሎ። ሕራይ፣ የቐንየልና። ሃሎ። ሄሎ። ሰላም። ከመይ ትውዕሉ? ከመይ ውዒልካ? ቀፅል። ሕራይ፣ ነዚ ፋርማሲስት ሓውና ክሓቶ ደልየ። ሕራይ፣ ቀፅል። እዚ ሕማም እዚ ሲ ፈውሲ ኣይተረኽቦን ክሳዕ ሕጂ። ብዝኾነ ግን ሓውዮም ወፂኦም ኣለዉ ዝበሃሉ ኣለዉ። ፈውሲ ካብ ዘይተረኽቦ እቲ ዝግበር ዘሎ ኣብ ሕክምና ከዓ ሓገዝ ጥራይ እዩ። ስለዚ ብኸመይ እቲ ቫይረስ ካብ ነፍሶም ክወፅእ ክኢሉ? ኦኬ፣ ልክዕ። ሓራይ፣ የቐንየልና። ሓራይ። የቐንየልና። ኣይ መርሃዊ፣ ምናልባት ኣብ ኩነታት ናይ ቫይረስ ባህርያት ኢኻ ክትመጽእ መስለኒ። እወ፣ ሕጂ ኣብቲ ባህርያት ናይ ቫይረስ ብሓፈሻ መብዛሕትኡ ቫይራል ወይ ብቫይረስ ዝስዕብ ሕማማት እንታይ ንብሎ፣ ኣብ እንግሊሽ ክንዛረብ ከለና ሰልፍ ሊሚቲንግ እንታይ ንብል፣ ንርእሲኡ ሲ ዝገትእ ባዕሉ መስርሕ ኣለዎ። እንታይ ማለት እዩ? እቲ ሕብረተሰብ ብሓፈሻስ የጥርየሉ እዩ ተፃዋርነት። እዚ እንታይ ዝበሃል ኒፍዮ ቫይረስ እዩ። እዚ ፍሮማይ ገለ ንብሎ ቫይረስ እዩ። ዝተፈላለዩ ናይ ቫይረስ ሕማማት ሲ ምስ ግዜ እንታይ ነጥርየሎምና? ተፃዋርነት ነጥርየሎም። ሕጂ ሓደ ሰብ ኣይኮነን ሰለስተ ሰባት ሓውዮም ወፂኦም ናትናስ ኣብ ዓለም ሲ ክሳብ 400,000 ሰባት ገጾም ሲ ሓውዮም እዮም ኢና ንብል ዘለና። ከምዚ ሓወዩ ብኸመይ ነረጋግጽ? መድሃኒት ስለ ዝሃብናዮም ኣይኮናን ነረጋግጽ። ተመሊስና እቲ መርመራ ክድገመሎም እዩ። ኔጋቲቭ ክመፁ ኣለዎም። በቲ ተመሳሳሊ መርመራ ፖዚቲቭ ዝበሎም ተመርሚሮም ኔጋቲቭ ክመፁ ኣለዎም። እንተ ብኸመይ ፀርዩ ዝበሃል እቲ ቫይረስ ግን ናብቲ ስርዓተ ምክልኻል ናይ ኣካላትናን ናቱ ሓይልን ኢና ክነፀግዓ ማለት እዩ። ብኸምኡ ኢና ከዓ እቲ ሰብሲ እቲ እኹል ኣልያ ናይቲ ምልክታት እናተገብረሉ እሞ ኣመጋግባን ገለ እናፀበቐ ንስርዓተ ምክልኻሉ ዘዕዝዝ ነገራት እናወሰደ በቲ ስርዓተ ምክልኻሉ ከፅርዮ ይኽእል። ስለዚ እዚኦም መድሃኒት ከይወሰዱ ወይ ነቲ ቫይረስ ዝቐትል መድሃኒት ከይወሰዱ ዝሓውዩ ዘለዉ እቲ ባህርያዊ ስርዓተ ምክልኻል ናቶም ይስዕሮ ኢልና ኢና ንሓስብ ክሳብ ሕጂ ማለት እዩ። ንሳ እያ ከዓ እቲኣ ሓንቲ መልሲ ዘላ። እዚ ይመስል ማለት እዩ። ነዚ እቲኣ ቀዲማ ዝነበረት ሕቶ ምናልባሽ ክትዝክረኒ? እቶም ሰለስተስ ብኸመይ እዮም? ኖ፣ ቅድሚኡ እምበር ጸኒሓ። እዋ፣ ክልቲኤን ተመሳሰልቲ እየን እተን ሕቶ። እዋ። ብሓንሳእ። እዋ። ተመሳሰልቲ እየን መርሃዊ። ኣብተን ናይ ክታበት ዝበልናየን እተን ሰለስተ ምስ በጽሓ፣ እተን በጺሐን ዘለዋ እተን ኣብ ምዕባል ክታበት ዝበልካየን እዋ። ትካላት። ሕጂ ኣብ ምንታይ በጺሐ ኢልካ መጀመርያ፣ ሳይኖቫክ ኢለ ነይረ ተጋግየ። እዚኣ ካንሲኖ ትበሃል ምስ ሞደርና ትበሃል ካምፓኒ ክልቲኤን ሓደ ክታበት ኣማዕቢለን ኣለዋ። እቲ ክታበት ኣብ መርስ ኤንድ ሳርስ ዝበሃሉ ኣቐዲሞም ብኮቪድ፣ ኮቭ 1፣ ኮሮና ቫይረስ 1 ዝስዕቡ ሕማማት ሲ ገለ ውፅኢት ከርእዩ ተስፋ ዝነበሮም ግን ከዓ ብዙሕ ዘይገስገሱ እዮም። ግን እዚ ሕጂ ሒዞሞ ዘለዉ ዓይነት RNA ነቲ ፕሮቲን ዝስከም ማለት እዩ። ብዙሕ ኣብቲ ዲቴይል ክኣቱ ይደልኒ። ብጣዕሚ ብቅርፂ ይኹን ብምስሊ ምስዚ ናይ ኮሮና ብብዝሒ ስለ ዝመሳሰል ውፅኢት ክህልዎ ይኽእል እዩ ብዝብል ነዚ ቫክሲን ወይ ክታበት እዚ ክተማዕብል ተበጊሳ ኣላ። ንሳን ካልኣይቲ ሳይኖቫክ ትበሃል ትካል ጥራሕን ከዓ ኣብ ሰብ ቁሩብ ጀሚረንኦ ዘለዋ እምበር ካልኦት ናይ ክታበት ኣብ ሰብ ዝጀመራ የለዋን ማለት እዩ። ካልኣይቲ ካምፓኒ እዚኣ ጆንሰን ኤንድ ጆንሰን ትበሃል እያ፣ ኩልና ንፈልጣ ማለት እዩ፣ ዓባይ ትካል እያ። ንሳ ከዓ እንታይ ኢላ 1 ቢልዮን ዶላር ዝኣክል ባጀት ከድልየኒ ነዚ ፕሮጀክት እየ ንምክያድ ኢላ። ግን እቲ 1 ቢልዮን ትኺላ ኣይክትረኽቦን እያ። መጀመርያ መባእታዊ ሓበሬታ ክትቅርብ ኣለዋ። ግን እቲ ዘምፀአቶ ኣምር ወይ ኮንሰፕት ወላ እኮ ሕቡእ ትግበሮ ብጣዕሚ በቲኦም ዝምልከቶም ኣካላት፣ ነቲኦም ዝምልከቶም ኣካላት ጃጅ ዝገብሩ ይቃላዕ እንድዩ፣ ተቐባልነት ረኺቡስ ካልኣይቲ ትስፉት ተባሂላ ኣላ። ግን ልዕሊ ኩለን እዚአን፣ ምኻድካ ቴሌፎን ኣለና መርሃዊ። ሃሎ። ሄሎ፣ ሰምዓካ ኣለኹ። ሰላም፣ ቀጽሊ። እንታይ እስከ ሕቶ እንድያ ነይራትኒ። ቀጽሊ። ንመርሃዊ ክሓቶ። ሰምዓክ ኣሎ። መርሃዊ። የስ፣ ሰምዓክ ኣለኹ። እዚ ናይ ኮሮና ቫይረስ ሲ እቲ መድሃኒት ከምዚ ኣብ ቴምፕሬቸር ቤዝድ ገለ መለ ገለ ይበሃል ትሰምዕ። እዋ። ከመይ እሱስ ከምዚ ሕጂ ንኣብነት ሲ እንድሕር ብጎረርኦም ከይወረደ ን4 መዓልቲ ገለ ይጸኒሕ እዩ ገለ ይበሃል ምሽ? እዋ። ከመይ እዩ? ሕጂ ደሓን፣ ኣራይ። ጽቡቕ። ሰሚዐክ ኣለኹ። ኣራይ። ቴምፕሬቸር። ሕጂ ምስ ቴምፕሬቸር ከም ዝተሓሓዝ ወላ እኮ ምናልባሽ ካብቲ ርእስቲ ቁሩብ ከይንወፅእ እምበር፣ ምስ ቴምፕሬቸር ልክዕ እቲ ቫይረስ ኣብ እናሞቐ ከይድ ከሎ ቴምፕሬቸር እቲ ዕድሚኡ ይሓፅር ኣብ ደገ ማለት እዩ። ውሽጢ፣ እዚ ምናልባሽ ኣብዚኣ ቁሩብ ምልእ ክብላ ዘሊ ሰባት ሲ ኣብ ውዑይ ቦታ ኢና ዘለና ገለ ኣይመፅእናን ገለ ዝበሃል ኣሎ። ኣብ ውዑይ ቦታ ሃሉ፣ ኣብ ሃሩር ቦታ ሃሉ፣ ዋላ ኣብ ዛሕሊ ውሽጢ ኣካላትና ኩሉ ሻዕ እንታይ እዩ? 37 ዲግሪ ሴንቲግሬድ። ስለዚ ካብ ሰብ ናብ ሰብ ምሕላፍ ከም ዘሎ እዚኣ ክንረጋግፅ ኣለና። እንተ ኣብ ደገ ግን ኣብ ጣውላ ዲኻ ክትገድፎ፣ ኣብ ማዕፆ ዲኻ ክትገድፎ እቲ ቫይረስ ልክዕ እዩ። ኣብ ዝሑል፣ ኣብ ሃሩር ቦታ ቀልጢፉ ይመውት እምበር እቲ ምትሕልላፍ ገለ ኣብ ቦትኡ እዩ። እዚኣ ናይ ጎረሮኦም ገለ ትብላ ዘላ ግን ብዙሕ ኣይሮን ኮንፊውዥን ስለ ዝተፈጠረለይ ዘላ ብዙሕ ተኣሽሙ ከይገበረ ምናልባሽ ኣብ ዝመፅእ መደባት ትምለስ ትኸውን። ኣብኣ ከለኹ ግን እዚኣ ዘኪርያ ኣቐዲመ ሓቲ ንፀንሐ ናይ ፕላዝማ ልዕልለይ ነይሩ። እንታይ ሕቶ ዝበልኩኻ? ፕላዝማ ሲ ይጥቀሙ ኣለዉ ገልና። እወ፣ ኮንቫለሰንት ፕላዝማ ዝበሃል ናይ ቀደም ቴክኖሎጂ እዩ። ካብ 1918 ኣብ ጥቕሚ ዝወዓለ እዩ። ሕጂ እንታይ እዮም ዝገብሩ? ብቫይረስ ዝተጠቅዐ ሰብ ምስ ሓወየ፣ ብምንታይ ሓውዩ ክንብል ፀኒሕና? ፈውሲ ከይረኸበ እንድሕር ሓውዩ ስርዓተ ምክልኻሉ ገለ ግብረ መልሲ ይርኢ ኣሎ ማለት እዩ። እንታይ ይገብሩ? ደም ወሲዶም፣ እቲ ፕላዝማ ዝበሃል እንታይ እዩ? ቀይሕ ዋይ ደም፣ ካብ ደም ምስ ፈለኻዮም እቲ ጻዕዳ ፈሳሲ ዝተርፍ ማለት እዩ። ነዚ ጻዕዳ ፈሳሲ ከም ዘለዎ ይህብዎ ንሓደ ሕሙም። ሕጂ እንታይ ይኸውን ኣሎ ማለት እዩ? እቲ ብጻዩ ዝሓወየ ካብቲ ሕማም ዘጥረዮ ናይ ተጻዋርነት ፕሮቲናት ወይ ኣንቲቦዲስ ንብሎም ብሬዲ ይረኽቦም ኣሎ ማለት እዩ። ሕጂ እንታይ ይኸውን? ንውጹዕ ሕሙም ከምኡ ክትቦ ከለኻ ትሕግዞ ኣለኻ ማለት እዩ፣ ግብረ መልሲ ክሳብ ዘማዕብል። ሕጂ ከምዚ ውጽኢታዊ ኮይኑ ተረኺቡ እዩ ኣብ ብዙሓት ቫይረሳት። ቻይና እውን ዘይፈተነቶ ኣይኮነትን፣ ፈቲናቶ እያ። ኣብ 254 ሰባት ምስ ፈተነቶ 91 ሰባት ኣሕዊለ ኢላ ሪፖርት ገይራ። ግን እቲ መጽናዕቲ ልክዕ ስታንዳርድ ስለ ዘየማልአ፣ ወላ እውን 91 ሰባት ብናቶም ድዮም ሓውዮም ወላ ብልክዕ እዩ ንሱ ጠቒምዎም ክትዛረብ ስለ ዘይትኽእል፣ ሙሉእ ሙሉእ ነቲ ደረጃታት ብቕዓት ናይቲ ቀንዲ ክኸውን ዘለዎ መጽናዕቲ ስለ ዘየማልአ፣ ዝኾነ ኮንክሉዥን ወይ ከዓ መደምደምታ ዘብጽሓና ነጥብስ ኣይተረኽበን ማለት እዩ። ቴሌፎን ኣለና ምርሃዊ። ሃሎ። ሄሎ፣ ከመይ ውዒልኩም? ከመይ ውዒልኪ? ቀጽሊ። ንፋርማሲስት መርሃዊ ሕቶ ነይራኒ። ሕራይ፣ ቀጽሊ። እዚ ክሳብ ሕጂ ፈውሲ ከም ዘይተረኽቦ እኳ በቲ ዜና ንሰምዖ ኣለና እንዲና፣ ግን እዚ ንፈውሲ ንኽርከቦ ኸ ተኽእሎታት ኣሎ ድዩ? ማለት ኣብዚ ቀረባ እዋን ዶስ ግዜ ክወስድ እዩ? እሳ እያ ሕቶይ። ልክዕ። ሕራይ፣ ምስዚኣ ናይ ቫክሲን ምልእ ኣቢለ ብዛዕባ ግዜ ክዛረብ ድየ ኣብኡ ከለኹ ክምልኣ። የቐንየልና። ሕራይ፣ ሕራይ፣ ቀጽል በል። ኣብቲ ግዜና ናይ ቫክሲን ሕጂ እንታይ ክብል ጸኒሐ? ሳልሰይቲ ክምልስ እያ ነዚኣ ምስኣ። ሳልሰይቲ መን ኢልና? ጆንሰን ጆንሰን ካልኣይቲ፣ ግን መጀመርያ ኣምር ናታ ኣትሪራ ክተቕርብ ተሓቲታ፣ ንሱ እውን ቅቡል ኮይኑ ተረኺቡ። ሳልሰይቲ እዚኣ ሳይኖቫክ ትበሃል ቅድሚ ኩለን ገስጊሳ ዝነበረት ንቕድሚት እያ። ሕጂ እንታይ ኣጋጢሙ? ምስ ኩነታት ኩሉ ነገር ክቕየር ከም ዝኽእል ንክንዛረብ እንዴ፣ ሳይኖቫክ ዋላ እኳ ኣቐዲማ ኣብ ሰብ ኣይትፈትን፣ ቅድሚ ኩሉ ግን እቲ መጽናዕታት ዘበጋገሰት ዝነበረት እያ። ግን ሕጂ ብሰዓት እዚ ዛሕቲላ ማለት ንምንታይ? ኣብ ጁን ዝመጽእ ዘሎ ሰነ መልሲ ሒዘ ናይ ክመጽእ ቻይና እየ። እዛ እወ፣ ናይ ቻይና እወ። ጁን መልሲ ሒዘ ክመጽእ እየ ትብል ነይራ። ኣብ ሰዓት እዚ ግን ቻይና ተቋጻጺራቶ ነቲ ሕማም። እቲ ሕማም ድሕሪ ተቋጺርካዮ ሕሙም ትስእን ትፍትነሉ። ወይ ከዓ መጽናዕቲ ተካይደሉ ሕሙም ትስእን። ምክንያቱ ሕሙማት የድልዩኻ እዮም መጽናዕቲ ክተካይድ ከለኻ። ሕጂ ከም ስለ ዝኾና ዝሒልዋ እቲ መጽናዕቲ፣ እቲ ንሰነ ከምጽኦ እየ ዝበለቶ መልሲ ክተምጽኦ ድያ ኣይተምጽኦን ኣብ ምልክት ሕቶ ኣትዩ ይርከብ ማለት እዩ። ሕጂ ምስ ኩነታት እዚ ኩሉ ነገራት ዝቀያየር። ሕጂ ነዛ ግዜ ክምልስ ኢለ እንድየ፣ ግዜ መዓስ ይመጽእ እቲ መድሃኒት ኩነታት እዩ ዝድርኸካ እምበር በቲ ፕሮሚስ ኣትየሞ ዘለዎ በዚ ናይ ቫክሲን ድሕር ኮይኑ እዚአን ጠቐስክወን ጆንሰን ጆንሰን፣ ሞደርና፣ ክሳብ ጥሪ 2021 መባእታዊ ሓበሬታ ሒዝና ክንመጽእ ኢና። መባእታዊ ሓበሬታ ከ እንታይ እዩ? ምናልባሽ ትርር ዝበለ ሓበሬታ እንድሕር ኮይኑ ወይ እቲ ጭብጢ ትርር ዝበለ እንድሕር ኮይኑ ግዝያዊ ፍቓድ ክወሃቦም ይኽእል እዩ። ኣብ ጥቕሚ ክውዕል ቫክሲን እቲ ኩነታት ኣብ ግምት ኣእቲኻ ሰብ መውት ስለ ዘሎ፣ ግን ጎኒ ጎኒ ከዓ እቲ መጽናዕቲ ክቕጽልዎ እሞ ዝኾነ ዘይቅቡል ነገር ምስ ዝርከብ እቲ ዝተጀመረ ክቋረጽ ማለት እዩ። ከምዚ ዓይነት ኣገባብ ክኽተል ይኽእል እዩ። እዚ ካብ ዓዲ ናብ ዓዲ ይፈላለ። ምስ ኣምልእ ኣቢለ እታ ናይ ፕላዝማ ነጺርያ እንድየ፣ ምናልባሽ ኣብ በዓል ኣሜሪካ ገለ ግን ይጥቀሙ ኣለዉ፣ ከመይ እዩ ዝገለ ኢሉ ከም ዝበልናዮ። ከም በዓል ዶናልድ ትራምፕ ዝኣምሰሉ ፓብሊክ ፊገርስ ወይ ከዓ ጸለውቲ ሰባት እንታይ ገይሮም? ፕሮሞት ገይሮም ወይ ከዓ ጎስጒሶምሉ። ሕጂ ተቐባልነት ረኺቡ እምበር ብሳይንስ፣ ብዝኾነ ሳይንሳዊ ኣተሓሳስባ ዝኽተል ሰብ ድሕር ሓቲትካዮ ወይ ድሕር ኣብ ኢንተርኔት ኣብ ብጣዕሚ ርጡባት ዝኾኑ መወከሲታት ድሕር ርኢና፣ እቲ ኩሉ በዚ ዓውዲ እዚ ሞያ ዘለዎ ሰብ ነዚ ይነጽጎ ኢኻ ትረኽቦ። ሕራይ መርሃዊ፣ ከምዚ ዝጠቐስካዮ ግዜ ይወስድ እዩ። ምዕባል ክታበት፣ ከም ዝበልካዮ እውን ግዜ፣ መድሃኒት ግዜ ይወስድ። እንታይ ደኣ እዩ እቲ ፍቱን መድሃኒት ደኣ እሞ መወዳእታ? ፍቱን መድሃኒት ናይዚ ሕማምሲ እንታይ እዩ? እቲ ፍቱን መድሃኒት፣ ሕራይ ፍቱን መድሃኒት ክንብል ከለና ኣብ ሰዓት እዚስ፣ በቃ እታ እንኮ ፍትንቲ ዘላ ክተድሕነካ ዝኽእል መድሃኒት እቲ ኣብ ምክልኻል እያ። ናባይ ኢና ክንምለስ። ተዘዋዊርና ተዘዋዊርናስ ተቋጻጺረኖ ዝበሃላ ሃገራት ነቲ ልክዕ ዝወጽእ ዘሎ መምርሒታት ብጥብቂ ተኸታቲለን፣ ንነብሰን ተኸላኺለን። ተኸላኺልካ ኣይመጸካን፣ መድሃኒት እውን ኣየድልየካን እዩ። ስለዚ እታ መድሃኒትካ እንታይ እያ? እቲኣ ንምክልኻል ትገብራ ለውጢ ናይ ኣነባብራ። ካብታ ምእሳር ኣብ ገዛኻ ጀሚርካ፣ እቲ መዓልታዊ ኢድካ ክሳብ ዝፍሕሹ ምሕጻብ፣ ኩሉ ንብሎ ዘለና ኩሉ ሰብ ጸሊእዎ ዘሎ ማለት እዩ። ነዚ ክንገብሮ ክንግደድ ኢና ሕጂ። ምኽንያቱ ነብስና ብምንታይ ኢማጂን ንግበራ? እቲ ዝኸፍአ ነገር ክመጽእ ዝኽእል ካብዚ ቫይረስ እዚ ርኢና ኢና። ናይ በዓል ጥልያን ርኢናዮ። ኣሜሪካ ሎሚ 40,000ን ገለን ሰብ በጺሖም ዝሞቱ። ሕጂ ኣብ ከምኡ ኩነታት ድሕር በጺሕና ኣይኮነን እዚ ኣብ ገዛኻ ምዕጻውን ሳብና ምሕጻብ ኣልኮል ምጥቃምሲ ካልእ እውን ክንገብርስ ድሉዋት ክንከውን ኢና። ሕጂ እዚስ መሰረታዊ ስለ ዝኾነ፣ ናይ ብሓቂ ከኣ ንድሕነትና ስለ ዝኾነ እቲኣ ፍትንቲ መድሃኒት እቲኣ ሕማም ከይመጸካ ትገብራ ናይ ምክልኻል መስርሕ እያ። ካብ ምዕጻው ኣብ ገዛ፣ ካብ ጽሬት ምሕላው፣ ካብኡ ኣይትሓልፍን። ሕራይ መርሃዊ፣ ምናልባት ግዜ እውን ኣኺልና ስለ ዘሎ፣ በዚ ኣጋጣሚ እዚ ተመሓላልፎ መልእኽቲ እንተለካ ዕድል ክበካ ናይ መወዳእታ። ሕራይ፣ ሕጂ በዚ ኣጋጣሚ እዚ ክልተ ዓበይቲ መልእኽትታት ከሕልፍ እደሊ። እቲኣ ሓንቲ እቲኣ ቀንዲ መልእኽቲ ናይዚኣ ኣርእስቲ ናይ ሎሚ ዝኾነት እቲኣ መድሃኒት ክታበት ፍቱን ዝኾነ ተኣማሚንና ንዛረበሉ ከም ዘየለ፣ ተዝህሉ ነይሩ ከዓ እተን ዝዓበየ ቀረብን ሃብትን ዘለወን ሃገራት በዓል ኣሜሪካ፣ ኤውሮጳን ገለን ክንዚ እናተሸገራስ ኣምፂአን መሰማዕና መራእናዮ ከዓ ንሰን መቐረብኦ። ስለዚ የለን፣ ከም ዘየለ እዚ ክንፈልጥ ኣለና። ኣሎ ክንብል ድሕር ኮይና በቲ ንቡር ኣገባብ ዝሓለፈ ክኾን ኣለዎ ወይ ከዓ ብብቑዕ ዝተቐላጠፈ ኣገባብ ክኾን ኣለዎ። እዚኣ እቲ ሓንቲ መልእኽቲ። እቲኣ ካልኣይቲ ናይ መወዳእታ መልእኽቲ ከዓ ህዝቢ ብየማነ ጸጋም ብዝተፈላለየ ወረታት ይኹን ቤላ ቤለው ስለ ዝናወፅ ስለ ዘሎ፣ ዝኾነ ኣብ ኢንተርኔት ዝረኣኻዮ ከም ዘለዎ ሓቂ ማለት ኣይኮነን። ብዙሕ መፅናዕትታት፣ ብዙሕ መድሃኒት መፂኡ ክንሰምዕ ኢና። ሰብ ኣብ ሰዓት እዚ ነዚ ዕድል ተጠቂሙ ፌክ ዝኾነ ክሎሮኪን፣ ፌክ ዝኾነ መድሃኒት ንኮሮና ቫይረስ ገለ ዝተፃሕፎ ገለ ይሽየጥ ኣሎ። ድሮ WHO ውድብ ጥዕና ዓለም ዝረኸቦም መድሃኒታት ዘርጊሑ ኣሎ። ናባና እውን ዘርጊሕልና እዩ። ከምዝን ከምዝን መፅእ ኣሎ፣ ተጠንቀቑ። ሕጂ እንታይ እዩ፣ ነዚ ብዘሎ ብኮ ተጠቂሞም ዘይብቑዕ መድሃኒታት ናብ ዕዳጋ ዘቕርቡ ኣይትሰኣኑን እሞ ነዚ ክንነቕሓሉ ከም ዘለና፣ ተዳሊናሉ ክንፀንሕ ከም ዘለና፣ ዝኾነ ሓበሬታ እንድሕር ደሊና ከዓ ብዝተኻእለ መጠን በቲ ዘለና ፅፁይ ሓበሬታ ዝህበና መስመራት ናይ ቀጥታ ቴሌፎን ይኹን ወይ ከዓ ኣብ ከምዚ መደባት ዝዳሎ ሕቶታትና ክነቕርብ ይምሕፀኑ ነቲ ህዝቢ ማለት እዩ። ፋርማሲስት መርሃዊ ደበሳይ፣ ስለቲ ዝሃብካና ሰፊሕ ዝርዝራዊ ዝኾነ ሞያዊ ምኽሪ ብስመይ ምስን ተኸታተልትን ደጊመ የመስግነካ። የቐንየለይ። ባርከ ዝኸበርኩም ተኸታተልቲ፣ ብዛዕባ ህሉው ኩነታት ጸረ ሕማም ኮሮና ቫይረስ መድሃኒትን ክታበትን ኣብ ዝብል ዛዕባ ምስ ፋርማሲስት መርሃዊ ደበሳይ ከነካይዶ ዝጸናሕና ቃለ መሕትት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ሰላም።